እሺ፣ ክብሪ ንጎይታ ይኹን። ተኺኢልኩም እዞም ድሕሪት ዘለኹም ናብዚ ቅድሚት ምጹ። ዘረባ ይስማዕ ተሎ ማለት እዩ። ኦኬ፣ ክብሪ ንጎይታ ይኹን። የሱስ ጎይታ እዩ። የሱስ ጎይታ እዩ። ከምዞም ኣሜን ዶ ክሰምዕ ዝብል ሰባኺ ኣይኮንኩን፣ ግን ሓሳብና ክጥርነፍ ኢለ፣ ናብ ሓደ ኸዓ ክንመጽእ ስለ ዘለና፣ ጎይታ ባረኽኩም። ሎማዓንቲ ከም ፍቓድ ኣምላኽ፣ ሎምን ንዝመጽእ መዓልታትን ሓደ ፍልይ ዝበለ ዶ ክብሎ፣ ኣብቲ መዓልታዊ መነባብሮና፣ ኣብቲ ኣገልግሎትና ክጠቕመና ዝኽእል ሓደ ሓሳብ ክንዘራረበሉ ኢና ማለት እዩ። ሕጂ ኣብዚ ሓሳብ ክንዘራረብ ከለና ንኹልና፣ ንኣገልገልቲ፣ ንመእመናን፣ ነቶም ካብ ኣገልግሎት ጠጠው ዘበልኩም፣ ነቶም ካብ ቤት ኣምላኽ ርሒቖም ዘለዉ፣ ብብዙሕ ዓይነት ክንትንክፍ ኢና ማለት እዩ። ሕጂ ኣብዚ ክንዛረብ ከለና ንሓደ ክንወቅስ፣ ንሓደ ወይ ክነወድስ ገለ ኢልና ኣይኮናን። ኣብ መወዳእታ ጥዕና ዘለዎ ማሕበር፣ ጥዕና ዘለዎ ህይወት፣ ጥዕና ዘለዎ ኣገልግሎት፣ ዝዓቢ ህይወት መታን ክህልወና እዩ። ስማዕ ኣሎ ዶ ብድሕሪ ዘለኹም? ሄኖክ ስማዕ ኣሎ? ኦኬ። ሕጂ ክንሰምዕ ከለና ንርእስና ኢልና ክንሰምዕ ጽቡቕ ኮይኑ ይስምዓኒ ማለት እዩ። ንምንታይ? ወሪድና ኣብ ሕብረትና፣ ኣብ ኣገልግሎትና፣ ኣብ ኣካይዳና፣ ኣበይ ወዲቕና ኣለና፣ እንታይ ከ ክንገብር ኣለና ንዝብል ሓሳብ ኣልዒልና ስለ ንዛረብ፣ ሕጂ እንታይ ከይትኾኑ ኢለ ከይትዕንቀፉኒ ማለት እዩ። ስለዚ ነቲ መልእኽተይ ቅድሚ ምጅማረይ ኣብ ቀዳማይ ጴጥሮስ ምዕራፍ 4 ጥቕሲ 10ን 11ን ሓደ ቃል እግዚኣብሄር ኣሎ። ካብኡ ተበጊስና ናብቲ ትምህርትና እንታይ እዩ፣ ዕላምኡ እንታይ እዩ፣ እንታይ ክንገብር ኣለና ዝብል እቲ ዕላማ ናይቲ መልእኽተይ መጀመርያ ክነግረኩም እየ እሞ ካብኡ ተበጊሰ ኸዓ እቲ ሓሳበይ ከረድእ ክፍትን እየ ማለት እዩ። ቀዳማይ ጴጥሮስ ምዕራፍ 4 ጥቕሲ 10 ክሳዕ 11። ነፍሲ ወከፍ ከምቲ እተቐበሎ ውህበት ጸጋ፣ ከም ሕያዎት መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ። ዝነግር እንተኾነ ከም ቃል ኣምላኽ ገይሩ ይንገር። ዘገልግል እንተኾነ እውን ከምቲ ኣምላኽ ዝሃቦ ሓይሊ ገይሩ የገልግል። ኣምላኽ ብየሱስ ክርስቶስ ብኹሉ ምእንቲ ክኸብር ንዕኡ ክብርን ስልጣንን ንዘለኣለም ኣለም ይኹን። ኣሜን። ነዛ ክልተ ጥቕሲ ኣብ ኣርባዕተ ሓሳብ ከፊለያ ኣለኹ። ቀዳማይ፣ ነፍሲ ወከፍ ሰብ ከምቲ እተቐበሎ። ካልኣይ፣ ንሓድሕድኩም ኣገልግሉ፣ ከምቲ ዝተቐበሎ ከገልግል ዘሎ። ሳልሳይ፣ እቲ ዘገልግል ከኣ ከም ድላዩ ኮይኑ ዘይኮንስ፣ ከም ቃል ኣምላኽን ከምቲ ኣምላኽ ዝሃቦ ሓይሊ ገይሩ የገልግል ዝብላ ኣርባዕተ ነጥብታት ኣለዋ። ሕጂ ብዛዕባአን ሕጂ ኮንኩን ከረድኣኩም፣ ግን ከም መበገሲ ሓሳብ ክኾነኒ፣ ዕላማና እንታይ እዩ? ንምንታይ ኢና ንዘራረብ ዘለና ንዝብል፣ መብዛሕትና ኣብ ቤት ኣምላኽ ነዊሕ ዓመት ጌርና፣ ገለ ኸኣ ኣብዚ ቀረባ እዋን ዝመጹ፣ ገሌና ንነዊሕ ዓመት ኣገልጊልና፣ ገሌና ኸኣ ንሓጺር ዘገልገልና ሰባት ኢና። ግን ክንዕቅኖ ከለና እቲ ዕቤት ኣሎ ድዩ? ኣገልገልትስ ዕቤቶም ይረአ ኣሎ ዶ? ይልካዕ ኣሎ ዶ? ህዝቢ ኣምላኽ ዕቤቱ ይረአ ኣሎ ዶ? ይልካዕ ኣሎ ዶ? ህዝቢ ኣምላኽ ናይ ብሓቂ ጉስነት ይረክብ ኣሎ ዶ ንዝብል ሓሳብ ኢና። ወይ ከዓ ሰብ ድሒኑ መጺሲ ናብ ምስሊ ኣርኣይኡ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ይበጽሕ ኣሎ ድዩ? እዚ ንርእስኹም መልስዎ ማለት እዩ። ዓመት ምቁጻር ጥራይ ዘይኮነስ፣ እንዳዕበና ክንከይድ እዩ ናይ እግዚኣብሔር ፍቓድ፣ ናይ እግዚኣብሔር ሓሳብ። ዓመት፣ 2 ዓመት በዚሕኻ ሰባት ይመጹ፣ ይኸዱ፣ ከምኡ ኣይኮነን እቲ ዕላማ። ሰብ ናብ ጎይታ መጺኡ ናይ ብሓቂ ወዲ መዝሙር ክመሃር ዘይኮነስ ወዲ መዝሙር ኮይኑ ክመላለስ እዩ። ሕጂ እቲ ዘለናዮ ማሕበር፣ እቲ ሕብረትና ከመይ ኣሎ? መጀመርያ፣ ነዚ ሓሳብ እዚ ክሓስቦ ምስ ጀመርኩ እንታይ ኢለ ይሓስብ? እንታይ ክንገብር ኣለና? እንታይ እቲ ዕላማና? መጀመርያ ናይዚ ትምህርቲ እዚ ዕላማ ቀዳማይ መንፈሳዊ ዕቤት፣ ሓቀኛን ቀጻልን መንፈሳዊ ዕቤት ክህልወና እዩ። መንፈሳዊ ዕቤትና ዘየቋርጽ፣ ኩሉ ሳዕ ዝዓቢ፣ እናወሰኸ ዝኸይድ። መብዛሕትና ዝተመኮርናዮ ነገር እንተ ደኣ ሃልዩ፣ ናብ ጎይታ ምስ መጻና ክሳዕ ገለ እዋን ክንዓቢ ንጅምር እሞ ድሕሪኡ ዕቤትና የቋርጽ። ከምኡ ኢልና ኸዓ ንመላለስ ማለት እዩ። እዚ ትምህርቲ እዚ ክንመሃር ከለና ዕቤትና ክሳዕ ገለ ደረጃ ከይዱ ዘቋርጽ ዘይኮነስ፣ ክሳዕ ጎይታ ዝመጽእ፣ ልክዕ ናብቲ ምልኣት ብጽሕና ክርስቶስ ክሳዕ እንበጽሕ፣ ናብ ምስሊ ኣርኣዮ እኹል ሰብኣይ ክሳዕ እንበጽሕሲ ዝዓቢ ህይወት፣ ካብ መዓልቲ ናብ መዓልቲ እናወሰኸ ዝኸይድ ህይወት ምእንቲ ክህልወና እዩ። ስለዚ እዚ ዕላማ ናይዚ ትምህርትና ኣብዚ ሎምን ኣብ ዝመጽእ መዓልታትን ንሪኦ ሓደ ካብቲ ዕላማና እንታይ እዩ? ዘየቋርጽ ዕቤት መታን ክህልወና። ሕጂ ሰብ ዘየቋርጽ ዕቤት ክህልዎ እንተ ደኣ ኮይኑ እንታይ ክገብር ኣለዎ እንተ ደኣ ኢልኩም፣ ቀዳማይ፣ ቀጻልን ኩሉ ግዜ ክገብሮ ዘለዎ ነገራት እንተ ደኣ ሃልዩ ሰለስተ ዓበይቲ ነገራት እዩ። ሰብ ኣብ ጸሎት ክህሉ ኣለዎ። ውልቃዊ ጸሎት እየ ዝብለኩም ዘለኹ። በይኑ ሓደ ምስ ሓደ ምስ እግዚኣብሄር ዝዘራረበሉ ግዜ ክህሉ ኣሎ። ንዑ ከመይ ጌርና ኣብቲ ህዝቢ ኣምላኽ ክንፈጥሮ ንኽእል? ሰብ ንቓል እግዚኣብሄር መርሚሩ በይኑ ስብከታት ብፌስቡክ፣ ስብከታት ብዩቲብ ሰሚዑ ወይ ከዓ መጽሓፍቲ ኣንቢቡ ተመሊኡ ዝኸይድ ዘይኮነሲ ባዕሉ ገጽ ንገጽ ንእግዚኣብሄር ክረኽቦ፣ ምስ ቃል እግዚኣብሄር ክራኸብን ክዘራረብን ክኽእል ማለት እዩ። ሕጂ ዘይቋረጽ ዕቤት ክንፈጥር እንተ ደኣ ኮይንና እንታይ ክንገብር? ሰብ ምስ እግዚኣብሄር ዳይሬክትሊ ክራኸብ ኣለዎ። ካልእ ኣብዚ ዘየቋርጽን ቀጻልን ዕቤት ክህሉ እንተ ደኣ ክንብል ከለና ክርስትያናዊ መግለጺታትና ዕቤት ይልካዕ እዩ። ዕቤት ብግዜ ኣይኮነን ዝልካዕ፣ ብፍረ እዩ ዝልካዕ። መንፈሳዊ ዕቤት እየ ዝዛረብ ዘለኹ። ግዜ ክንድዚ ዓመት ገይረ፣ ክንድዚ ኣገልጊለ ገለ ከምኡ ምሽ፣ ሓደ ሓደ ግዜ ኣገልገልትና እንታይ ይገብሩ መስለኩም? ኣብዚ ኮንኩን ብሓፈሻ እየ ዝዛረብ ዘለኹ። ኣብ መድረኽ ደይቦም መናውራ የብዝሑ። ከምዚ ኣገልጊለ፣ ከምዚ ገይረ፣ ኣብ ከምዚ ከምዚ፣ ከምዚ ከምዚ ተገበረ፣ በእዳወይ ከምዚ ከምኡ ይብሉና፣ ሓቀይ ዶ? ግን ብኸምኡ ኣይልካዕን እዩ ዕቤት። ፍረ እዩ። ዝረአ ፍረ። ሰባት ነጊሮምኻ ዘይኮኑ፣ እንታይ ርኢኻዮም፣ ብሓቂ ምስዚ ሰብ እዚ እግዚኣብሄር ኣሎ ኢልካ ትፍሪኦም። ዘየቋርጽ፣ ቀጻሊ፣ ዘይቅየር ህይወት፣ ምስ ኣምላኽ ሕብረት ዘለዎ ህይወት ኣብቲ መጓሰ ከመይ ጌርና ንፈጥር ዝብል ሓሳብ እዩ። ካብቲ ዕላማ ናይዚ ትምህርትና ኢና እቲ ከብርሃልኩም ደልየ ዘለኹ ማለት እዩ። ንምንታይ ኢና እዚ ንምሃር ዘለና ንዝብል እዩ። ሰብ ብቓል ኣምላኽ ክዓቢ፣ ጸሎት ክዓቢ፣ እቲ ውልቃዊ ህይወቱ ዘየቋርጽ ዕቤት ክህልዎ እቲ ቀዳማይ ሓሳበይ እዩ። ካልኣይ፣ ንምንታይ እዚ ትምህርቲ እዚ ንምሃር ኣለና ንዝብል ነጥቢ፣ እቲ ዕላማ ናይ ዝነግረኩም ዘለኹ፣ ኣብ ገለ ኣገልገልቲ ዝነበረ ጾር፣ ኣብ ገለ ኣገልገልቲ ዝነበረ ሸኸም ኣብ ኩልና መታን እንታይ ክንገብሮ ክንካፈሎ እዩ። ሓደ ሓደ ግዜ ተዋሳእትን ተዓዘብትን ንኸውን ኣብ ቤት ኣምላኽ። ኣብ ቤት ኣምላኽ ከምኡ ዝበሃል ነገር የለን። ኣብ ኣምላኽ ተዋሳእን ተዓዛብን ዝበሃል ነገር የለን። ሜይን ኣክተር ከምኡ ዝበሃል ነገር የለን። ኣብ ቤት እግዚኣብሄር ኩልና እንታይ ኢና? ኣገልገልቲ ኢና። ንሓድሕድኩም ማለት እቲ ሓደ ነቲ ሓደ፣ እቲ ሓደ ኸዓ ነቲ ሓደ ማለት እዩ። ሓቀይ? ንሓድሕድኩም ማለት ሲ ሓደ ሰብ ኩሉ ግዜ የገልግለኩም፣ እስኹም ከኣ ኮፍ ኢልኩም ተገልገሉ ማለት ድዩ ወይስ ክልቴኻ ተገላገል ማለት እዩ? ስምዕ፣ እቲ ጽሑፍ። እዋ፣ ተገላገሉ። ኣነ ንዓኹም ኣገልግለኩም፣ እስኹም ከኣ at the same time ከኣ እንታይ ንዓይ ክተገልግሉ ኣለኩም። ግን በበይኑ ዝዓይነቱ ኣገልግሎታት ከም ዘሎ እታ ጥቕሲ ኣይትርስዑ። ቀዳማይ ጴጥሮስ ምዕራፍ 4፣ ደሓር ስለ ንምለሳ ማለት እዩ። ሕጂ ንምንታይ ኢና ንምሃር ዝብል ሓሳብ እንታይ እዩ? ገለ ሰባት ዝምህሩሉ፣ ገለ ሰባት ዝጓስይሉ፣ ገለ ሰባት ዘገልግልሉ፣ ገለ ሰባት ከኣ ዝግልገሉሉ፣ ሸኸም ኮይኖም ዝኸዱሉ ዘይኮኑሲ፣ ኩሎም እንታይ ዝገብሩሉ፣ ዝገላገሉሉ ባይታ ንምፍጣር እዩ። እዚ ኸኣ ነቲ ሰብ፣ ነቲ ምእመን ኣብ ሓቀኛ ቦትኡ ምሂርካ፣ ኣዕጢቕካ ኣብቲ ሓቀኛ ቦትኡ እንታይ ክትገብሮ ምኽኣል? ክትእትዎ ምኽኣል። ኣብቲ ሓቀኛ ቦትኡ እየ ዝብል ዘለኹ። ሰብ ኣብቲ ሓቀኛ ቦትኡ ተኣትዩ እንታይ ይገብርኒ ይመስለኩም? ፈራዪ እዩ ዝኸውን። ኣየሸግርኒ፣ ኣየበላሹኒ። ኣብቲ ሓቀኛ ቦትኡ ሰብ ምሂርካ፣ የዕጢቕካ፣ ናብቲ መንፈሳዊ ዕቤት ምስ ኣእተኻያ፣ ሽዑ እንታይ ይኸውን ይመስለኩም? ኣየሸግረካን፣ ይድግፈካ በቲ ሓደ። እዚ ንሕና ኸዓ ኣብዚ ዝመጽእ መዓልታት ክንመሃር ከለና፣ ሓደ፣ ንዓይን ነቶም ኣሕዋትን የማናይ ኢድኩም ሂብኩም፣ እቶም ክትመሃሩ ዘለኩም፣ ክተገልግሉ ዘለኩም፣ ንሕናስ ክንዕጠቕን ክንመሃርን ክንዓብን ኢና ኢልኩም ርእስኹም ዝወፈኹም ሰባት፣ ምስቶም ኣሕዋት ተዘራሪብና እንታይ ክንገብር ኢና? ንዓኹም ትምህርቲ ኣዳሊና፣ ዘየቋርጽ ዕቤት ከም ዝህልወኩም፣ ከም ዝህልወና ኩልና ብሓፈሻ ማለት እዩ። ኣብቲ ኣገልግሎት ከኣ እንታይ ትገብሩሉ? ትሳተፍሉ ባይታ ከኣ ንምፍጣር እዩ ማለት እዩ። እዚ እቲ ካልኣይ እዩ። ኣብ ገለ ገለ ኣገልገልቲ ዝነበረ ሸኸም ጾር ኣብ ኩልና እንታይ ክንገብሮ? ሽዑ እንታይ ዝበሃል የለን መስለኩም? ነቓፍን ተነቃፍን ዝበሃል ነገር የለን። ዝንቀፍ ተኾይን ኩልኻ ትንቀፍ፣ ትውደስ ተኾንካ ኸዓ ኩልኻ ኸዓ እንታይ ትገብር? ትውደስ ማለት። ስለዚ እቲ ካልኣይ ነጥበይ ከዓ ንምንታይ ንመሃር ኣለና ንዝብል፣ ኣብ ገለ ሰባት ዝነበረ ሸኸም ኣብ ኩልና። እዚ ግን ኣብ ተዓዛቢ ኮይንካ ዘይኮነሲ እንታይ ጌርካ? ኣብቲ ዕዮ ኢድካ ታሽሙ ጌርካ ዘርጊሕካዮ ማለት እዩ። ሳልሳይ፣ ናይ ብዙሓት ኣብ ነፍሲ ወከፍና ኣምላኽ ዘቐመጦ ጸጋን ውህበትን ራእይን ዕላማን ኣሎ። ኣብ ነፍሲ ወከፍና፣ ናይ ነፍሲ ወከፍኩም እንተዝምርመር፣ ንገሌና ሒዝናዮ ኮፍ ዝበልና ኣምላኽ ዝሃበና፣ ገሌና ኸዓ ንዓየሉ ኣሎ። ስለዚ እቲ ኣብ ነፍሲ ወከፍ ዘሎ ጸጋ ወይ ከዓ ሓሳብ፣ ራእይ፣ ዕላማ ከመይ ጌርና ሼር ንገብሮ ንዝብል ሓሳብ እዩ። ከመይ ጌርና ንሓድሕድና ንካፈሎ ዝብል። እዚ እቲ ኮፍ ዝበለ ሓሳብ ከለዎ፣ ኮፍ ዝበለ ጸጋ ከለዎ፣ ንዑ እንታይ ምግባር እዩ? ክግለጽ ምግባር እዩ ማለት እዩ። መክሊትና ነሽርፈሉ። ኣገልግሎት ማለት መክሊትካ ተሽርፈሉ ማለት እዩ። ፍቕርኻ ትገልጸሉ። ምግልጋል ማለት ንኣምላኽ ፍቕርኻ ትገልጸሉ ማለት እዩ። ምግልጋል ማለት ንኣምላኽ ዘለካ ትእዛዝ ወይ ከዓ ምእዛዝ ተርእየሉ ማለት እዩ። ስለዚ ሰባት ንኣምላኽ ዘለዎም ልቢ፣ ሰባት ንኣምላኽ ዘለዎም ፍቕሪ፣ ሰባት ንኣምላኽ ዘለዎም መክሊት ዘሽርፉሉ ቦታ ስለ ዝኾነ፣ ነዚ ኸዓ ኣፍ ደገ ምኽፋት እዩ ማለት እዩ። ካልእ ኣብ ራብዓይ ነጥቢ፣ ዘይምዕሩይ ዝኾነ ኣገልግሎት ከዓ ምዕሩይ ምግባር። ብዙሕ ግዜ ኣነ ከም ዝሪኦ፣ ትርእይዎ ተኾንኩም፣ ገለ ሰባት ኣብ ሓደ ኣገልግሎት ይጅምሩ እሞ ይኸዱ ይኸዱ እሞ ይቕህሙ። በቃ ኤግዞስትድ ይኾኑ፣ ይውድኦም። ከምኡ ኣጋጢምኩም ኣሎ ዶ? የገልግሉ የገልግሉ እሞ ይውድኦም። ሽዑ በቃ ነቲ ኣገልግሎት ክምለስዋ ክሳዕ ዘይክእሉ ራሕ ኣቢሎማ ይኸዱ ማለት እዩ። እዚ ንምንታይ እንተ ደኣ ኢልና፣ ቀዳማይ ክትደጋገፍ ዘይምኽኣል እዩ። ካልኣይ ከዓ ልክዕ ከምቲ ተውፅኦ ክትእቱ ክትክእል ኣለካ። ኣገልግሎት ስቕ ኢልካ ዝግልገል ዘይኮነስ፣ በዚ እንዳኣተኻ በዚ ኸዓ ተውፅእ። ስለዚ ዘይምዕሩይ ቀጻሊ ዘይኮነ ናይ ኣገልግሎት ህይወት ክንዕርዮ ስለ ዘለና ኢና እዚ ትምህርቲ እዚ ንመሃር ኣለና። ኣብ ሓምሻይን መወዳእታን ከዓ ንምንታይ ኢና፣ እቲ ዕላማና ናይዚ ትምህርቲ እዚ፣ ሰብ ሓላፍነት ወሃቦ፣ በቲ ሓላፍነት ዝተዋህቦ ከዓ ብኡ ከዓ ይሕተት ማለት እዩ። ሰባት ንኣገልግሎት ሸምካዮምሲ ኣትሊስት በቲ ዝሃብካዮም፣ ጎይታ ባይዘወይ ይሓትት እዩ። ነቲ በዓል መክሊት፣ ነቲ ዝተዋህበ መክሊት ሓቲትዎ እዩ። ኣበይ ኣቐሚጥካዮ ኢሉ ተጸባጺብዎ እዩ። ስለዚ ኣብ ቤት ኣምላኽ ከዓ እቲ ሴም ታይም ከዓ ሰብ በቲ ኣገልግሎቱ፣ በቲ ዝዓዮ ዕዮ፣ በቶም ዝሓዞም ነፍሳት፣ በቶም ዝምህሮም ነፍሳት ሓላፍነት ወሲዱ ከም ዝሕተት ፈሊጡ እንታይ ክገብር? ኣክቲቭሊ ምእንቲ ከገልግል እዩ ማለት እዩ። እዚ ክንመሃር ከለና፣ እዚ ሓሳብ እዚ ክንዘራረብ ከለና እንታይ ሒዝና ንስማዕ ወይ ከዓ እንታይ ሒዝና ንከታተሎ? ነዚ ሓሙሽተ ነጥብታት። እቲ ዕላማና እዚ እዩ። ዘይቋርጽን ቀጻልን ዕቤት መታን፣ እቲ መንፈሳዊ ውልቃዊ ዕቤት ኢና ንዛረብ ዘለና። ብኻልኣይ ደረጃ ኸዓ ጾር ናይ ኣሕዋትና ኸዓ እንታይ ክንገብር? ጾር ሓድሕድኩም እንታይ ግበሩ እዩ ዝብለና? ጾሩ። ብኸምኡ ኸዓ ሕጊ ክርስቶስ እንታይ ግበሩ? ፈጽሙ። ስለዚ ጾር ሓድሕድና ኸዓ ንጸዋወረሉ። ናይ ኩልና ጾር ናይ ውሕዳን ዘይኮንና ክንከውን ዘለና ሲ እንታይ ክንከውን? ንሓድሕድና ጾርና እናተጸዋወርና ክንከይድ ማለት እዩ። ሳልሳይ፣ እቲ ኣባይን ኣባኻትኩምን ኣብ ነፍሲ ወከፍኩም ዘሎ ጸጋ ከኣ ክንካፈሎ መታን ባይታ ምፍጣር እዩ። ኣብ ራብዓይ፣ ዘይምዕሩይ ቀጻሊ ዘይኮነ ናይ ኣገልግሎት ህይወት ምእንቲ ክዕረ ከኣ ሰብ ጀሚሩ ክገድፎ ዘይኮነሲ፣ ሓንሳእ ጀሚሩሲ ክሳዕ ነታ ብጎይታ ዝተቐበልካያ ኣገልግሎት ንምፍጻማ እንታይ ዝብለና ቃል እግዚኣብሔር? ተጠንቀቕ በልዋ እያ ትብል፣ ሓቀይ ዶ? ነታ ብጎይታ ዝተቐበልናያ ኣገልግሎት፣ ነቲ ዝተዋህበና ኣገልግሎት ክሳዕ መወዳእታ ኣጽኒዕና ክንሕዝ መታን እዩ። ሓምሻይ ከኣ ሰብ ሓላፍነት ትወሃቦ፣ ነቲ ሓላፍነት ከኣ በቲ ዝወሰዶ ሓላፍነት ከኣ ተሓታትነት ክህልዎ እዩ። ነዘን ሓሙሽተ ነጥብታት ሒዝና ኢና እቲ ተሪፉ ዘሎ ትምህርትና ክንሪኦ ማለት እዩ። ምሳይ ኣለኹም ዶ? ኣለኹም ዶ ብሩኻት? ርዳእኩም ኣሎ? ኦኬ። ሕጂ ሎማዓንቲ ቃል እየ ከእትወኩም። ቅድሚ ሕጂ ነቲ ኣብ ጎንኻ ዘሎ ከምኡ በሎ፣ ከምኡ እንዳተባሃልና ኢና ንሰምዕ። ኣነ ሕጂ ንርእስኹም ግን ከምኡ ክትብልዋ እየ ዝደሊ ዘለኹ። ንርእስኹም። ሰብ ንርእሱ ከይበላ ነቲ ኣብ ጎኑ ዘሎ ተበሎ ለውጢ ከምጽእ ኣይክእልን። ንርእስና ንበላ፣ ንርእስና ንእምና። I think እቶም ናይ ኣምላኽ ሰባት መጀመርያ ንርእሶም፣ ዳዊት ነብሰይ ንእግዚኣብሔር ባርኺ፣ ነቲ ዝተገብረልኪ ሰናይ ከኣ እንታይ ትግበሪ? ንነፍሱ እዩ ክትባርኽ ከም ዘለዋ ዝእምና ነይሩ ማለት እዩ። ስለዚ ንርእስኹም ኣገልገልቲ ምዃንኩም ካብ ኣምላኽ ከኣ ቅድሚ ሕጂ ከምኡ ኢልና ተዘራሪብና ነርና። ንሕና ኣገልገልቲ ኣምላኽ ኢና፣ መገብቲ ምስጢር ክርስቶስ ኢና ኢልና ቅድሚ ሕጂ ተዘራሪብና ነርና ማለት እዩ። እዚ ንሕና ኣገልገልቲ ኣምላኽ ኢና። ንቀበሎ ኣይንቀበሎ፣ ይዋሓጠልና ኣይዋሓጠልና ኣገልገልቱ ኢና፣ ዓየይቲ ኢና፣ ባሮት ኢና። ሕጂ ነዚ ነገር እዚ ክንርድኦ ጽቡቕ እዩ። ኣነ ባርያ እየ። ባርያ ኸኣ ይባሩ እዩ፣ የገልግል እዩ፣ ይሰርሕ እዩ፣ ይዓዪ እዩ። ርእሱ ኣዋሪዱ ኣትሒቱ እንታይ ይገብር? የገልግል። ከምኡ ኢና። ስለዚ ነዚ ነገር እዚ ንርእስና ክንእምና፣ ኣነ ባርያ እየ። ባርያ መን? ባርያ ክርስቶስ። ንመን እየ ዝባሩ ተይልካ ግን ንኣሕዋትካ። ኣብ ቅድሚ መን ኢኻ ትሕት ትብል? ኣብ ቅድሚ ክርስቶስ። ንመን ኢኻ ትሕት ትብለሎም? ንኣሕዋትካ። ንክርስቶስ ደኣ ኣበይ ርኢናዮ? ኣበይ ሰሚዕናዮ? ግን ሓደ ካብዞም ንኣሽቱ ንዝገበርኩምዎ ንመን ከም ዝገበርኩምዎ? ንዓይ ከም ዝገበርኩምለይ። ሕጂ ኣብ ቅድሚ ኣምላኽ ትሑት እየ እናበለ ኣብ ቅድሚ ኣሕዋቱ ትሕት ዘይብል ሰብ ሓቂ ተሓቃዊ የለን፣ ሓሳዊ ኢኻ። ንምንታይ? ካብዞም ንኣሽቱ ንሓደ ዝገበርኩምዎ ንመን ከም ዝገበርኩምዎ? ንዓይ። እቲ ናይ ብሓቂ ኣብ ቅድሚ ኣምላኽ ትሑት ሰብ ኣብ ቅድሚ ኣሕዋቱ እንታይ ትሑት እዩ። እቲ ናይ ብሓቂ ንኣምላኽ የገልግል ኣለኹ ዝብል ሰብ ከኣ ንኣሕዋቱ እንታይ ይገብር ይመስለኩም? የገልግል እዩ። እቲ ናይ ብሓቂ ጾር ናይ እግዚኣብሔር ዝጾረ ሰብ፣ ጾረይ ጹሩ ዝተባህለ ጾር ኣሕዋቱ እንታይ ይገብር ይመስለኩም? ይጸውር እዩ። እዚ ባሮት ኢኹም፣ ፍተውዎ ጽልእዎ። ኦኬ፣ ነዚ ቅድሚ ኣቐዲምና ዝበልናዮ ሓሙሽተ ነጥብታት፣ ነዚ ዕላማ እዚ ብኸመይ ኢና ክንሃርሞ? ኦኬ፣ ብኸመይ ኢና ክንዓቢ? ሓቀይ? ብኸመይ ኢና ዘየቋርጽን ቀጻልን መንፈሳዊ ዕቤት ዝህልወና? ብኸመይ እዩ ኣገልግሎትና ኩሉ ሳዕ ህያው ኮይንና ክነገልግል ንኽእል? እቲ ሓሙሽተ ነጥቢ ዝበልናዮ ብኸመይ ኢና ንዝብል ኣብዚ ሰለስተ ወይ ኣርባዕተ ነጥብታት ኣብቲ ፕራክቲካሊ ክንርኢ ኢና ማለት እዩ። እቲ ቀዳማይ፣ ኣብ ሕብረት ከይሃለኻ፣ እንጂ ኣብ ሕብረት ከይሃለኻ ነዚ ዕላማ እዚ ክትሃርሞ ኣይትኽእልን ኢኻ። ኣብ ሕብረት ክብለኩም ከለኹ ከምዚ ዓበይቲ ሕብረት ገለ ኣይኮንኩን ዝብል ዘለኹ። ኣብ ስሞል ግሩፕስ፣ ኣብ ሆም ሴልስ፣ ኣብ ንኣሽቱ ግሩፕስ፣ ኣብቲ ክፍሊ ኣገልግሎት ከይሃለኻ ነዚ ዕላማ እዚ ዝህረም ኮይኑ ኣይስምዓንን እዩ። ሰብ ክዓቢ እንተ ደኣ ኮይኑ መጀመርያ እንታይ ክረክብ ኣለዎ? ትምህርቲ ክረክብ ኣለዎ፣ ሓቀይ ዶ? ስለዚ ጎይታ ንደቀ መዛሙርቱ ማቴዎስ 28 ክዛረብ እንከሎ፣ ኪዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እንታይ እንዳገበርኩም? እናኣጠመቕኩም ዝኣዘዝኩኹም ዘበለ ኸኣ እንታይ ክገብሩ? ክሕልዉ እናመሃርኩም። እቲ ምምሃር ናብ ወደ መዝሙር እዩ ዘብጽሕ። ጥዑይ ህይወት እየ ዝብለኩም ዘለኹ። ሰብ ከይተማሃረ ኮፍ ኢሉ ከይተማሃረ ምስ ኣሕዋት ሕብረት ከይገበረ እንታይ ክገብር ኣይክእልኒ? ወደ መዝሙር ብትምህርቲ ይኮንኩን ዝብለኩም፣ ተማሂረ ወደ መዝሙር፣ ኣነ ናይ ወደ መዝሙር ተማሂረ ምባል ኣይኮነን። ከማና ሕጂ ናይ ወደ መዝሙር ዝተማሃረ ሰብ የለን። እቲ ኳሊቲ ህይወት ግን ዝወረደ ስለ ዘለናዮ ማለት እዩ። ዝወረደ ካብቶም ኣብ ደገ ዘለዉ፣ ኣብ ዓለም ዘለዉ ሲ ዝኸፍኣና ንሕና ከምኡ ስለ ዝኾንና ማለት እዩ። ስለዚ እንታይ ኢና ንዛረብ ዘለና? ሰብ ክዓቢ እንተ ደኣ ኮይኑ ኮፍ ኢሉ እንታይ ክገብር ኣለዎ? ስሩዕ ትምህርቲ ክመሃር ኣለዎ። ኮፍ ኢሉ ክመሃር ኣለዎ። መንፈሳውነቱ፣ ደረጃ መንፈሳውነቱ ብንጹር ክፈልጦ ኣለዎ። ንቓል ኣምላኽ ከም ዝግባእ ከጽንዖን ክርድኦን ኣለዎ። ንምንታይ ይመስለኩም? ቃሉ እዩ ናብ ሓቂ፣ ሓቀኛ ህይወት፣ ሓቀኛ መንፈሳውነት እንታይ ክገብረና ዝኽእል? ክመርሐና ዝኽእል። ቃሉ ከይሓዝካ ሓቀኛ ህይወት፣ ሓቀኛ መንፈሳውነት ክህልወካ ኣይክእልን። ስለዚ እንታይ ክረዳእኩም እየ ስለ ዝደለኹም? ስሩዕ ዝኾነ ትምህርቲ። ሰንበት ተማሂርካ፣ ሓደ ሓደ ግዜ ሰንበት ተማሂርካ ስለ ዝኸድካ፣ ኣብ ሰንበት ባይ ዘ ወይ ኢንጀክሽን እዩ። እዚ ናይ ሰንበት ትምህርታት እየ ዝብለኩም ዘለኹ። ኣሳይመንት ዝህበካ የለ፣ ኮፍ ኢልካ ኣብ ገዛኻ ኮች ዝገብረካ የለ። ተማሂርካ ትኸይድ፣ ጽቡቕ መንፈሳዊ ኢልካ ንርእስኻ ትእምና፣ ድሒነ ኢልካ ትዛረብ፣ ኣርባዕተ ነጥቢ። ና፣ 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 ዕቤት ብኸምኡ ይርከብኒ። ዕቤት ኮፍ ኢልካ ምስ ኣሕዋትካ፣ ቃል እግዚኣብሄር ኣብ ኤፌሶን ክዛረብ ከሎ እንታይ ዝለና? ንሓድሕድኩም እናተዘራረብኩም፣ ዝሓለፈ ግዜ ክንመሃር ከለና ብዛዕባ መንፈስ ቅዱስ እንታይ ግበርኩም እዩ ዝብለና? መንፈስ ይምላእኩም። ሕጂ ኣብ ምዝርራብ፣ ኣብ ምምሃሃር፣ ኣብ ምምዓድ ትምልኦ መንፈስ ኣሎ። እሱ እዩ ኸዓ ናብ ሓቀኛ መንፈሳዊ ህይወት ከብጽሓካ ዝኽእል። እቲ ሓሳበይ እንታይ እዩ? ስሩዕ ዝኾነ ትምህርቲ ይረክብ። እያ እታ ቀዳመይቲ ሰብ ኣብቲ ንኣሽቱ ዲፓርትመንትስ። ሕጂ እቲ ዕላማና ባይ ዘ ወይ ክነግረኩም፣ at the end of እዛ ትምህርቲ፣ እቶም ፍቓደኛታት ዝኾንኩም ኣብ ኣገልግሎት ትኣትውሉ መገዲ። ሕጂ ኣብ ኣገልግሎት ክተገልግሉ ጥራይ ዘይኮነሲ ንርእስኹም ክትግልገሉ፣ ቀጺልና ስለ ንዘራረበሉ ማለት እዩ። ኣገልገልቲ ኸዓ፣ እቶም ተገልግሉ ሰባት ኸዓ፣ ኣብታ ተገልግሉላ ጥራይ ትራኸብሉ ባይታ ዘይኮነስ፣ ኮፍ ኢልኩም ከምቲ ንሰባት ተገልግልዎ ንርእስኹም ትገላገልሉ፣ ናይ ጸሎት ህይወትኩምን ናይ ቃል ኣምላኽ ህይወትኩምን እትፍትሽሉ ግዜ ክንፈጥር ክንክእል እዩ እቲ ዕላማና እዩ ዝብለኩም ዘለኹ። ንኣብነት፣ ኣብነት እየ ዝዛረብ ዘለኹ፣ እዞም መዘምራን ታሽሙ ከይትኾን። መዘምራን ኣብ ፕራክቲስ ጥራይ ተራኺብኩም፣ ኣብዚኣ ተገልግሉ ተኾይንኩም፣ ዕቤትኩም ድሩት ይኸውን። ኮፍ ኢልኩም ንሓድሕድኩም ንህይወትኩም እትዕብይሉ፣ ቃል እግዚኣብሄር ትመሃሩሉ፣ ኮፍ ኢልኩም ንሓድሕድኩም እትጸላለዩሉ ባይታ ምፍጣር እዩ፣ ከም ኣገልገልቲ እየ ዝብለኩም ዘለኹ። እቶም ኣብ ኣገልግሎት ዘይኣትኹም ከኣ፣ ኣብቲ ኣገልግሎት ኣቲኹም ምስ ኣሕዋት ክትመሃሩን ክትመሃሃሩን ክተገልግሉን ትኽእሉሉ ባይታ ምፍጣር እዩ እቲ ዕላማ። ስለዚ እቲ ናይ መብዛሕትኡ ናይ ኣገልግሎት ህይወት ዝቆራረጽ፣ እቲ ንእትዎ ናይ ቃል እግዚኣብሄር ናይ ጸሎት ህይወት እንተ ደኣ ዘየለ፣ ተገልግል ተገልል እሞ ይስልችወካ። ከምኡ ስለ ዝረኣናዮ ማለት፣ ስለ ኣነ ፐርሰናል ስለ ዝረኣኽዎ ማለት እዩ። ናብ ጎይታ ሞር ኣብ ዝጠበቕኩሉ ንኸገልግል ልበይ ይድረኽ። ናብ ጎይታ ሕጂ ክንብል ከለና ርዳእኩም ይኸውን። ናብ ቃሉን ናብ ጸሎትን ማለት እዩ። ካብ ጎይታ እንታይ ዝገበርናሉ? ካብ ጸሎትን ካብ ቃል ኣምላኽን ዝረሓቕናሉ ኸዓ ንኣገልግሎት ዕሽሽ ናብ ምባል። ኣገልግሎት ጾር ኾነካ። ንኣምላኽ ምግልጋል፣ ፍቕርኻ ትገልጸሉ፣ ንኣምላኽ ዘለካ ምእዛዝ ተርእየሉ ዘይኮነስ ጾር ኾነካ። ካብኡ ክትሃድም ትጅምር። ኣገልግሎት ረኣኻ ማለት፣ ክትሃድም ትጅምር ማለት እዩ። እዚ ሕጂ ናተይ ህይወት ኤግዛምፕል ጥራይ ዘይኮነስ፣ ርግጸኛ ኣብ ብዙሓት ሰባት ዝረአ ናይ ኤግዛምፕል እዩ። ስለዚ ሰብ ክዓቢ እንተ ደኣ ኮይኑ፣ መጀመርያ ክመሃር ኣለዎ። ክመሃር ከኣ ምስ ኣሕዋት እንታይ ክገብር ኣለዎ? ኣብ ሕብረት ክኣቱ ክኽእል ኣለዎ። ኣብ ሕብረት ከይኣተኻ ጸጋኻ ክትህብ፣ ናይ ካልኦት ጸጋ ጎደሎኻ ክትመልእ ኣይትኽእልን ኢኻ። እዚ ናይ እግዚኣብሄር ቃል ስለ ዝነግረና እዩ። ካብ ናይ ቃል እግዚኣብሄር ወጻኢ ቃል፣ እዚ ብኸመይ መገዲ ኢና ነዛ ሓሙሽተ ዕላማ ንሃረሞ ንዝብል፣ ብኸመይ ኢና መንፈሳዊ ንዓቢ፣ ብኸመይ ኢና ንዝብል፣ ቀዳማይ ኣብ ሕብረት ክንኣቱ ኣለና። ኣብ ሕብረት ምእታውና እንታይ እዩ? ንትምህርቲ ኢልና፣ ሓቀይ ዶ? ኣብ ሕብረት ክንኣቱ ኣለና ኢልና ንትምህርቲ። ሰብ ኣብ ሕብረት ኣትዩ ምስቶም ኣብኡ ዘለዉ ኣሕዋት ብምዝርራብን ምስኦም ብምምሃሃርን እንታይ ክገብር ይኽእል? ክዓቢ ይኽእል ኢልና። I think እሱ ዝጎደለና ኮይኑ ይስምዓኒ፣ እቲ ዕቤትና ድሩት ዝኾነ። ብኻልኣይ ደረጃ ኣብቲ ሕብረት ወይ ኣብቲ ስሞል ዲፓርትመንት ወይ ሕብረት ክፍለ ኣገልግሎት ምእታው፣ እቲ ካልኣይ ደረጃ እንታይ እዩ? ቀዳማይ ትምህርቲ ንረክብ ኢልና ኣለና። ካልኣይ ከዓ ጉስነት ረክብ። ኣብ ጉስነት ርዳእና ኸውን መቸም። ሓደ ሰብ ልዕሊ 100 ሰብ ክጓሲ ከም ዘይክእል ርዱእ እዩ። ይትረፍ 100 ሰብ፣ 10 ሰብ ክጓሲ ይክእልኒ። ሕጂ ሓደ ሰብ ኣብዚ ተዝተርፍ፣ ወላ ሓደ ሰብ ግዲ ከይገብረሉ ይኽእል እዩ፣ ወይ ከዓ ከስተውዕለሉ፣ የስተውዕለሉ ኣይከውን ክኸውን ይኽእል እዩ። ኣብታ ስሞል ዲፓርትመንት ዝተለኻ ግን ጉስነት ትረክብ ኢኻ። መን መጺኡ፣ መን ኣይመጸን፣ መን እንታይ ኮይኑ ዘይመጸ ኸ፣ ኣብ ድኻሙ እቶም ኣሕዋት እንታይ ክገብሩሉ ይኽእሉ እዮም? ደው ክብሉሉ ይኽእሉ እዮም። ሕጂ ኣብ ሕብረት ዘይምእታውና፣ ኣብ ጉስነት ዘይምእታውና፣ እዚ ጥቕሚ እዚ እዩ ዝጎድለና። ሕጂ ናይ ሰንበት ጥራይ ምዃንና ብጀካ እቲ መንፈሳዊ ዕቤትና ወይ ከዓ እቲ ናይ ቃል እግዚኣብሔር እንረኽበሉ ጸጋ፣ ናይ ጉስነት ጸጋ ኸዓ ብግቡእ ኸዓ ክትጓስን ክትጓሰን ከዓ ትጅምር። ምናልባሽ እታ ዲፓርትመንት ወይ እታ ክፍለ ኣገልግሎት 10 ሰባት እንተ ደኣ ኮይኖም፣ እዞም 10 ሰባት ንሓድሕዶም እንታይ ክገብሩ ይኽእሉ እዮም መስለኩም? ክጎሳሰዩ ይኽእሉ እዮም። ሓቀይ? ሓደ ሰብ ኣብ ማእኸሎም እንተ ደኣ ደኺሙ እንታይ ክገብርዎ ኣለዎ? ነዚ ሰብ እዚ ክድግፍዎ ይኽእሉ እዮም፣ ቀረቡ እዮም። ሕሰብዎ፣ ኣብዞም 100 ሰባት ሲ ሓደ ሓደ ግዜ ድኻምና፣ ሽግርና ኣብ ፓብሊክ ክወፀልና ኣይንደልን ክንከውን ንኽእል ኢና። ንሓደ ሰብ ወይ ንክልተ ሰብ ምስ ነገርና ደግፉ። ከምኡ የጋጥመና እዩ፣ ሓቀይ? ኣብዚ መድረኽ መፂኡ እስከ ስለ ከስቶ ሓውና ንጸሊ እስከ፣ ከምዝን ከምዝን ኮይኑ ኣሎ ተዝብለኩም ሲ፣ ኣነ ርግጸኛ እየ እቲ ሓዊ ጽቡቕ ከም ዘይስምዖ፣ ጉዳዩ ፓብሊክ ጌርካሉ ኣለኻ ማለት እዩ። እቲ ኣብ ንእሽተይ ዲፓርትመንት ምእታው ወይ ከዓ ምግልጋል፣ ሕብረት ምግባር ግን እንታይ ጥቕሙ መስለኩም? ጾርካ ኣሕዋት ተጊሆም ክጽልዩልካ ክእሉ እዮም። ኣብዚ ናይ ኩልና ጾር ንጸሊ ተንበሃል ኣይኣኽለናን እዩ ግዜ። እቶም 10 ሰባት ግን ነቶም ምስኡ ዘለዉ ኣሕዋት ግን ንሓድሕዶም እናተጸላለዩ ክደጋገፉ ይኽእሉ እዮም። ስለዚ ደገፍ እንተደሊኹም፣ ክጽልየልኩም እንተደሊኹም፣ ኣበይና ክንኣቱ ዘለና? ኣብዚ ዲፓርትመንት ክፍለ ኣገልግሎት ኣቲና ምስቶም ኣሕዋት ኢድ ንኢድ ተወሃሂብና ቀጻልን ዘየቋርጽን ጸሎት ጎይታ ክሳዕ ንሕቶና ዝምልሶ። ብዛዕባ እታ ሉቃስ 18 ዘላ ሰበይቲ ንዝክራ ኢና፣ ሓቀይ? ንኣምላኽ ዘይፈርህ፣ ንሰብ ከኣ ዘይሓፍር እንታይ ነበረ እዩ ዝብለና? ፈራዲ። ሓንቲ መበለት ከኣ ኩሉ ሳዕ መጽያ ምስ መባእስተይ ፍትሒ ኣውጸለይ እናበለት እንታይ ትገብሮ ነበረት? ትልምኖ ነበረት እዩ ዝብለና። ስለዚ ንኣምላኽ ተዘይፈራህኩ፣ ንሰብ ከኣ ተዘይሓፈርኩ፣ እዛ ሰበይቲ እዚኣ ላሕ ኣቢላትኒ እያ እሞ እንታይ ፍትሒ ከውጸለይ? ኣምላኽ ዶ ግዳ ነቶም ለይትን መዓልትን እንታይ ዝገብሩ? ዝልምንዎ ፍትሒ፣ ቀልጢፉ ፍትሒ ኣየውጸሎምን ይጽመሞም ዶኸ ዝብል ጽሑፍ ኣሎ፣ ሓቀይ? ስለዚ ፍትሒ ክሳዕ ዝውጸልካ ምስቶም ኣሕዋት ኮይንካ እንታይ ትገብር? ትጽሊ ማለት እዩ። እዚ ካልኣይ እንታይ ኢና ንዛረብ ዘለና? ሶሪ፣ ጉስነት ረክብ። ተጠፊእኻ ብቐሊሉ ከናድዩኻ ዝኽእሉ ኣሕዋት እንታይ ኣለዉ። ደሃይካ ትገብር፣ ደሃይቶም ዝጠፍኡ ኣሕዋት። መቸም ርድኣኩም እዩ። ኣብዚ ማሕበርሲ ክንደይ ሰብ መጺኡ፣ ክንደይ ሰብ ገዲፍዎ ኣሎ፣ ሓቀይ ዳ? ሓላፍነት ዝወስድ ሰብ ግን ወላ ሓደ የለን። ስለምንታይ? ኤርምያስ ተኾንካ ሓላፍነት ዘይትወስድ፣ ብስር ተኾንካ ሓላፍነት ዘይትወስድ። መንበር ናይ ሓደ ግሩፕ ኣይኮነን። ርግጸኛ እየ ካብ መዘምራን ሓደ ሰብ እንተ ደኣ ዝተርፍ፣ ርግጸኛ እየ መዘምራን ኩልኹም ንብጽሓዮ፣ ንብጽሓዮ ተባሂልኩም ምኸድኩም ነይርኩም። ሓቀይ? እሶም ደኣ፣ እቲኦም ደኣ ካብ መን በሊጾም እዮም ንስኹም ትኸድዎም፣ እቲኦም ከ ዘይትኸድዎም ደኣ? እቲ ምኽንያት ክነግረኩም፣ ኣብ ሕብረት ምህላው እዩ። ኣብታ ግሩፕ እንተሃሊኻ ጉስነት ትረክብ። ብሩኻት፣ ኣብቲ ዲፓርትመንት፣ ኣብቲ ክፍለ ኣገልግሎት ምእታው ትጠቕሙ ጥራይ ዘይኮንኩምሲ ትጥቀሙ እውን ኢኹም። እዚ ብዛዕባ ትምህርቲ ክንሓስብ ከለና ዕቤትና ንሕሰቦ፣ ንረዳኣዮ ማለት እዩ። ብዛዕባ ጉስነት ክንሓስብ ከለና ኸዓ እቶም ቤተ ክርስቲያን መጺኦም ኮርዮም ድዮም፣ ተባኢሶም ድዮም፣ ደኺሞም ድዮም፣ ኣይፈልጥን። ብዙሕ ሪዝንስ፣ ልዕሊ ዓቕሞም ዝኾነ ሪዝን ክኸውን ይኽእል እዩ። ግን ንሕና እውን ጽባሕ ንግሆ ከምኡ ዘይንኾነሉ ምኽንያት የለን፣ ኣብ ሕብረት ተዘይኣቲና እየ ዝብለኩም ዘለኹ። ስለዚ መጀመርያ ንርእስና ክንከውን፣ ድሓር ከኣ ነቶም ካብቲ ሕብረት ዝወጹ ኣሕዋትና፣ ዝወጹ ክብለኩም ከለኹ ዘየለዉ ማለት እዩ። ከይድና እንታይ ደሃዮም ክንገብር፣ መጀመርያ እንታይ ክንገብር ኣለና? ኣብ ሕብረት፣ ኣብ ክፍሊ ኣገልግሎት ክንጥርነፍ ከድልየና እዩ ማለት እዩ። እቲ ሳልሳይ ኦሬዲ ዝበልናያ ነጥቢ ስለ ዝኾነ፣ ንሓድሕድካ ትጸላለየሉ ባይታ እዩ። ቀዳማይ ትመሃረሉ ባይታ እዩ። ካልኣይ ጉስነት ትረኽበሉ ባይታ እዩ። ሳልሳይ ከኣ ንሓድሕድና እናተጸላለና ብኸምኡ ሕጊ ክርስቶስ ንፍጽመሉ። ንሓድሕድና ጾር እናተጸዋወርና ኣብ ቅድሚ እግዚኣብሔር ንቐርበሉ፣ ሓቢርና ንጽልየሉ፣ ሓቢርና ገጽ እግዚኣብሔር ንደልየሉ ባይታ ምፍጣር እዩ። ክሎዝድ ዝኾነ ሪሌሽንሺፕ። ኤፌሶን እንታይ ይብለና መስለኩም? ንስኻትኩም ስድራ ቤቱ ንኣምላኽ፣ ደቂ ዓዶም ከኣ ንቅዱሳን። እንታይ ማለት እዩ ስድራ ቤቱ ንኣምላኽ፣ ደቂ ዓዶም ንቅዱሳን? ስድራ ቤት ማለት እቲ ርክብ እዩ ዝዛረብ ዘሎ፣ ሓቀይ ዶ? ስድራ ቤት ኩሉ ግዜ ኢኻ ትራኸብ፣ ሓቀይ? ክሎዝሊ ኢኻ ትዘራረብ። ንሕና ስድራ ቤት ናይ እግዚኣብሔር ኢና። ክሎዝሊ ንዘራረብ ማለት እዩ። ደቂ ዓዶም ንቅዱሳን ማለት ከኣ ኣብ ደቂ ዓዲ ረኣየኩም እዩ። ኣብ ንሓድሕድካ ዘለካ ርክብ እዩ ዝዛረብ ዘሎ። ደቂ ዓዲ መዓልታዊ ከይትራኸብ ትኽእል ኢኻ። ኤቭሪ ኢቨንትን ኤቭሪ ዊክን ገለን ግን ትራኸብ ኢኻ። ኣብቲ ግን ስድራ ቤት ተኾይኑ ግን ቀጻሊ ምርኻብ ኣሎ ማለት እዩ። ስለዚ ንሕና ስድራ ቤት ኣምላኽ ደቂ ዓዶም ንቅዱሳን ስለ ዝኾንና ዘለና ርክብ፣ ስድራ ቤታዊ ርክብ ከነደልድሎ እዚ ናይ እግዚኣብሔር ፍቓድ እዩ ማለት እዩ። ርዳእኩም ኣሎ ዶ ዝብለኩም ዘለኹ? ርዳእኩም ኣሎ? ስለዚ ኣብ ኣገልግሎት ንምእታው ፍቓደኛታት ዲኹም? እስኪ ፍቓደኛታት ዝኾንኩም፣ ሎም መቸም በትን በትን ኢለ ክእትወኩም ክፍትን እየ ማለት እዩ። ፍቓደኛታት ዲኹም? እቶም ተገልግሉ ዘለኹም ያው ክውስኸልኩም እዩ። እቶም ዘየለኹም ከዓ፣ ሕጂ ምግልጋል ክብል ከለኹ ክልተ ነገር ክትርድኡለይ ጽቡቕ እዩ። ዝረአ ኣገልግሎት ኣሎ፣ ዘይረአ ኣገልግሎት ከ ኣሎ። ሓቀይ? ሕጂ ንኽልቲኡ ብሓንሳእ። ዘይረአ ተገልግሉ ተለኹም ኣምላኽ ባርኽኩም፣ ቀጽልዎ ማለት እዩ። ሕጂ ዘይንርድኣልኩም ወይ ዘይርድኣልኩም ስለ ዝኾንኩ ኣይኮንኩን። ንዓኹም እውን ደገፍ ስለ ዘድልየኩም። ትማሊ ሲ፣ ትማሊ ድዩ ዝኸውን ዘሎ? ኦኬ። መንእሰያት ኮንፈረንስ ነይርዎም ኣብ ሸፊልድ። ሕጂ እቲ እኽሊ ብዙሕ እዩ፣ ዓየይቲ ግና ሒደት እዩ ዝብል ጽሑፍ ከረዳእኩም ስለ ዝደለኹ እየ። ሕጂ ሃንደበት በረኸት ሒዝዎም ክኸይድ ተሓሲቡ ነይሩ። ብዘይ ሓደ ኣዳልት ክትሰዶም ስለ ዘይብልካ ማለት እዩ። እሱ ሒዝዎም ክኸይድ ስለ ሃንደበት በረኸት ሓሚሙ ማለት እዩ። መን ሒዝዎም ክኸይድ ኢልኩም ትሓስቡ? ወላ ሓደ የለን ሰብ። ሕጂ እንታይ ከረዳእ ክብለኩም ስለ ዝደለኹ እየ፣ ኣብ ኣገልግሎታትና፣ ኣብ ዕዮታትና እዚ ዘይበሃል ሃጓፍ ኣሎ። በዚ ኸዓ ክንደይ ኣይድል ሰባት ከ ኣለኹም ማለት እዩ። ወላ ሓንቲ ዘይትሰርሑ። እቶም ትሰርሑ ገለ ኣብ ቦትኡ እዩ፣ ወላ ሓንቲ ዘይትሰርሑ ግን ኣትሊስት ድኻም ናይ ኣሕዋትኩም፣ ስንፍና ናይ ኣሕዋትኩም፣ ጸገም ናይ ኣሕዋትኩም ተረዲእኹም፣ ዋላ ንእሽተይ ክተልዕሉ ጽቡቕ ኮይኑ ይስምዓኒ ማለት እዩ። እዚ ከምዚ ኣብዚ ሕጂ ክፍሊ ኣገልግሎት ናይ መንእሰያት ዘሎ፣ ኣብ ናይ ህፃናት ዲፓርትመንት ወይ ሳንደይ ስኩል ዘሎ፣ ኣብ ኩሉ ዲፓርትመንት ዘሎ ሃጓፍ ተዝረአ ተዝነግረኩም እዚ ዘይበሃል እዩ። ገሊኦም ልዕሊ ዝግብኦም ተመጢጦም ይሰርሑ፣ ገሊኦም ከዓ ዝጓሓፍ ግዜን ታሽሙን ይህልዎም ማለት እዩ። ስለዚ ኣትሊስት ኢደይ ኢድካ ኢልና ነቲ ንሕና ንባረኸሉ፣ ጎይታ ከዓ ዝኸብረሉ ዕዮ እንታይ ንግበር? ንዕየ ማለት እዩ። What's the challenge? ሕጂ እንታይ እዩ እቲ ጸገም ደኣ ንኸይነገልግል? ሕጂ ብጽሑፍ ኢና፣ እቲ ጽሑፍ እንታይ ይብለና? ሰብሲ እንታይ ኮይኑ እዩ ዘየገልግል? ወይ ከዓ ስለምንታይ ኢና ንዝብል ሲ ሓደ ሓሳብ ረኺበ ማለት እዩ። ኣብ ማቴዎስ 23 ካብ 1 ክሳብ 10 ጎይታ ንፈሪሳውያንን ንደቀ መዛሙርቱን ዝመሃሮም ሓደ ትምህርቲ ኣሎ። ኣብቲ ትምህርቲ ገለ ኣገደስቲ ነጥብታት ኣቐሚጡ ኣሎ፣ ብዛዕባ ፈሪሳውያን ማለት እዩ። እተን ትምህርታት ፒክ ክገብረን ስለ ዝደለኹ እየ። ምዕራፍ 23 ካብ 1 ክሳብ 10 ዘለዋ ማለት እዩ። እተን ዝጠቐሰን ኣርባዕተ ነጥብታት፣ እቲ ቻሌንጅ ናይ ፈሪሳውያን እንታይ እዮም ዝብሉ? ንሃዋርያት ክብሎም ከሎ፣ ንሶም ዝብልኹም ግበሩ ኢሉ። ግን ይብሉ ደኣ እምበር ኣይገብሩን እዮም። ሓደ ካብቲ ዝበሎም ማለት እዩ። ካልኣይ ጸገሞም፣ ናይ ፈሪሳውያን ጸገም እንታይ ነይሩ? መማህራን ክበሃሉ እዮም ዝደልዩ ነይሮም። ርእሶም ኣትሒቶም፣ ኣዋሪዶም ክኸዱ ኣይኮኑን ዝደልዩ ነይሮም። ልዕል ዝበለ ቦታ እዮም ዝደልዩ ነይሮም። መማህራን ክበሃሉ። እሶም ዝበልዋ ኩሉ ሰብ ተኣዚዙ እንታይ ዝገብር? ክኸይድ። መምህር ማለት እኮ እንታይ ዝገብር እዩ? ሓሳብ ኣፍሊቑ ወይ ከዓ ሓሳብ ኣበጊሱ፣ እዚ ግበር፣ እዚ ኣይትግበር ዝብል እዩ። ሓቀይ ዶ መምህር? መምህር ማለት ከምኡ ጸኒሑ ጎይታ ክጥርንፈሎም ከሎ፣ ንስኻትኩም ግና ኢሉ ክጥርንፈሎም ከሎ፣ ሽዑ ክርድኣና እዩ። ሳልሳይ፣ እቲ ሃዋርያ፣ እቲ ጎይታ ንፈሪሳውያን ዝበሎም ነገር እንተ ደኣ ሃልዩ፣ ብሰብ ክረኣዩ ኢሎም እዮም ዝገብርዎ፣ ወይ ከዓ ንሰብ ኢሎም እዮም ዝገብርዎ። እቲ ራብዓይ ከዓ ክብሪ ደልዮም እዮም ዝገብርዎ። ስለዚ ናብቲ ቀዳማይ ክመጽእ እየ። እቲ ቻሌንጅ እየ ዝነግረኩም ዘለኹ። ኣባና ከዓ ከምኡ ኮይኑ ዝተሰማዓኒ፣ ኣባይ ናባኻትኩምን ማለት እዩ። ፈሪሳውያን እንታይ እዮም ዝብሉ? ጽቡቕ ሓሳብ ኣለዎም። ከምዚ ግበሩ፣ ጠሚሮም እዚ ግበሮ፣ እዚ ኣይትግበሩ ኢሎም ይዛረቡ ነይሮም። እቲ ዝብልዎ ቅኑዕ እዩ። ግን ካብቲ ዝብልዎ ክንዲ ንእሽተይ እኳ እንታይ ክገብሩ ኣይደልዩን እዮም? በጻብዖም ክትንክፍዎ ኣይደልዩን እዮም። ስለዚ ጎይታ እንታይ ኢልዎም? ዝብልኹም ግበሩ ኢልዎም። ግን ንሶም ግን ይብሉ ደኣ እምበር ኣይገብሩን እዮም ኢሎም። ጽቡቕ ሓሳብ ኣምጽኦም። ሕጂ ኣብ ቤት ኣምላኽ እንታይ ጸገም ኮይኑ ኣለና ኢለ ይስምዓኒ? ጽቡቕ ሓሳብ ይህልወና። ሽዑ እንታይ ንብል? ከምዚ ዘይገብርዎ ትብል ማለት እዩ። ከምዚ ዘይውስኽዎ። እዚ ተዝገብርዎ እኳ ንዓ መጺኻ ግበር ትብሎ ማለት እዩ። በጻብዑ ክትንክፈልካ ኣይደልን እዩ። እዚ ጎይታ ዝበሎም እዩ። ጽቡቕ ሓሳብ እንተ ደኣ ሃሊካ፣ እንታይ ክትገብር ኣለካ? ወሪድካ ክትዓዪ ክትክእል ኣለካ። እቲ ቻሌንጅ ኮይኑ ይስምዓን፣ እቲ ጸገም፣ እቲ ኮይኑ ይስምዓና ማለት እዩ። ስለዚ ዘለና ሓሳብ ሒዝና እንታይ ክንገብር ክንክእል ኣለና? ናብ ዕዮ ክንመጽእ ክንክእል ኣለና። ክንዓዪ ክንመጽእ፣ ርእስና ኣውሪድና እንታይ ክንገብር ኣለና? ከም ፈሪሳውያን ጽቡቕ ሓሳብ ሒዞም፣ እዚ ግበሩ፣ እዚ ኣይትግበሩ፣ እዚ እቲ ቅኑዕ፣ እዚ ጌጋ እዩ፣ እዚ ከምዚ ዘይኮነስ፣ ነቲ ዘለና ሓሳብ ሒዝና መጺና እንታይ ክንገብር? ምስኦም ኮይንና ክንዓዪ ማለት እዩ። ፈሪሳውያን እንታይ እዮም ኢሎም? ይብሉ እዮም፣ ግን ኣይገብሩን እዮም። ዝብልኹም ግበሩ፣ ዝገብርዎ ግን ዝገብርዎ ደኣ ይብሉ እዮም። እቲ ዝገብርዎ እዮም ዝብለኩም ዘለኹ። እቲ ዝገብርዎ ይብሉ እዮም። እቲ ዝብልዎ ግን ሓቂ። ሓቂ? ነቲ ዝብልዎ ኸኣ ኣይገብርዎን እዮም። እዚ ናይ ምባል ባህሪ ደኣ እምበር ናይ ምዕያይ ባህሪ ዘይብሎም ሰባት እዮም ነይሮም። ርዱእ ድዩ ሓሳበይ? ርዳእኩም ኣሎ ዶ ብሩኻት? ወይ ተባረኽኩም። እዚ ይብሉ ደኣ እምበር ኣይገብሩን። ቀዳማይ ነጥበይ። ካልኣይ ነጥበይ፣ at the same time፣ ዝበልዋ ጥራይ እዮም ናይ ሰብ ሓሳብ እንታይ ይገብሩን እዮም? ኣይቅበሉን እዮም። ሕጂ እዚ ክብለኩም ከለኹ ብዓይኒ ምእመናን፣ ብዓይኒ ኣብነት እየ ዝብለኩም ዘለኹ። ሓፈሻዊ ኢና ንዛረብ ዘለና። ርዳእኩም ኣሎ ምሽ? ብሓፈሻዊ። ንሓደ ንምንቃፍ ገለ ዘይኮነስ ብሓፈሻዊ። ይብሉ ዘይገብሩ ከምዚ ግበሩ ኢልካ፣ ባይ ዘ ወይ እንታይ ዝበሃል ምስላ ድዩ፣ ብዛዕባ ናይ ዌስት ክሪስቲያኒቲ ኤንድ ናይ እዚ ናትና ዶ ክንብሎ? ኣብዚ ዌስት ኣይ ኤንድ ዩ ጥራይ እዩ ዝሰርሕ። ኣብዚ ናይ ዌስተርን I can do it፣ ከምዚ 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 ዶ ከምዚ you should do it ከምኡ እዩ ዝሰርሕ። ኣብ ፋር ኢስት ወይ ዝናትና እዚ ናይ ኣፍሪካን ክርስቲያኒቲ ግን we ዝብል፣ which means biblical ማለት እዩ። Let's do it ማለት እዩ። ንሕና ዝብል ልክዕ ከምኡ ክርስትና ከዓ ከምኡ እዩ። ኣብ ንሕና ክንገብሮ ኣለና ናብ ምባል እዩ ማለት እዩ። ስለዚ ናብቲ ሓሳበይ ምልስ ክብል መማህራን ክበሃሉ እዮም ከዓ ዝደልዩ። መማህራን ማለት እሶም ዝበልዋ ጥራይ ክበሃል፣ በቃ ንሶም መማህራን ክበሃሉ። መማህራን ክበሃሉ ማለት ሲ ሓሳብ የፍልቁ እዮም፣ ግን ከዓ እንታይ ኣይገብሩን እዮም? ናይ ካልኦት ሓሳብ ከዓ እንታይ ኣይገብሩን እዮም? ኣብቲ ይብሉ ኣይገብሩ፣ ኣብዚ ከዓ ሓሳብ ህቡ ደኣ እምበር ሓሳብ ናይ ሰባት ከዓ እንታይ ኣይገብሩን እዮም? ኣይቅበሉን እዮም። ንሶም እቲ ኣልቲሜት ናይ መወዳእታ ናይ ትምህርቲ ፍልጠት ኣብኦም ጥራይ ከም ዘሎ እዮም ዝሓስቡ። መማህራን ንሶም በቃ መማህራን ክበሃሉ ደልዩ። ኣብ ብሉይ ኪዳን መምህር ተተባሂሉ ቃል ካብ ኣፍቲ መምህር ኢኻ ትደሊ፣ እቲ ዝምህር ሰብ። እዚ እቲ ናይ መወዳእታ ናይ ፍልጠት ብፅሕና ኣብኦም ጥራይ ከም ዘሎ ኢሎም እዮም ዝሓስቡ። ኖ። እዚ ንሕና ከዓ ክንገናገል ከለና ካባይ ዝሓይሽ ፍልጠት ኣብ ሓወይ ክህሉ ይኽእል እዩ። ኣምላኽ ዝገለጸሉ ሓቂ። ካባይ ኮፍ ኢልና ናይ ምምሃር ናይ ምስማዕ ልምድታት እንታይ ክንገብር? ከነማዕብል። ነዚ ክምልስ ከሎ ንስኻትኩም ክምለስ ወይ ናብዚ ነጥቢ ኣይወዳእኹን። ነዚ ክጥርንፎ ከሎ ነዚ ኣርባዕተ ነጥቢ፣ ንስኻትኩም ግና መምህርኩም ሓደ እዩ፣ መማህራን ኣይትበሃሉን ኢኹም። መጽሓፍ ቅዱስ መምህርና ምሽ ደቂ ካብ እግዚኣብሔር ዝተምሃሩ ክኾኑ እዮም እዩ ዝብለና። ስለዚ መምህርና ሓደ እዩ። እቲ ፍጹም ናይ እግዚኣብሔር ፍልጠት ዘለዎ መምህር ሓደ እዩ። ኩሉ ፍልጠት ከዓ ካብኡ ጥራይ ኢና ክንረኽቦ ንኽእል። ንሕና ንስኻትኩም እንታይ ኢኹም ይብለና ኣሎ? የሕዋት ኢኹም። የሕዋት ኢኹም ማለት ኣብ ሓደ ሌቨል ወይ ኣብ ሓደ ደረጃ ዘለና መንፈሳዊ ብፅሕና ዘለና ኢኹም። መምህርኩም ግን ሓደ እዩ እዩ ዝብለና ዘሎ ማለት እዩ። እዚ እቲ ዝምህረና ሓደ ካብ ኮነ፣ ንሕና ኣሕዋት ካብ ኮና ንሓድሕድና ኣብታ ፅንዕቲ ኢድ ኣምላኽ ኮፍ ኢልና እንታይ ክንገብር? ክንምሃር። መን ክንደይ ዓመት ኣገልጊልካ፣ ክንደይ ዓመት ጎይኻ፣ እንታይ ዓይነት ደረጃ መንፈሳውነት ኣለካ ብዘየገድስ፣ ንስኻትኩም እንታይ ኢኹም? ኣሕዋት ኢኹም። ኣሕዋት ኢኹም፣ ኣሕዋት ኢና። ኣነ ንስኻትኩምን እቲ ሓደን እታን ኣሕዋት ኢና። መምህርና ከዓ ሓደ እዩ። ነፍሲ ወከፍና ከዓ ብመንፈሱ ገይሩ ከዓ ምግላፅ ናይ ቃሉ ከዓ እናሃበ ከዓ ናብቲ እኹል ሰብኣይ ከዓ እንታይ እናገበረና? እናዓበየና ይኸይድ። ስለዚ መማህራን ክበሃሉ ይፈቱ። ቻሌንጅ እየ ዝነግረኩም ዘለኹ። እቲ ጸገምና ቀዳማይ እንታይ ኢልና ኣለና? ይብሉ ደኣ እምበር ኣይገብሩን ኢልና ኣለና። ካልኣይ መማህራን ክበሃሉ ይፈቱ ኢልና ኣለና። ሳልሳይ ብሰብ ምእንቲ ክረኣዩ እንታይ ገብሩ? ኩሉ ነገሮም ምሽ ዘፈር ክዳውንቶም የንውሑ፣ ኣብ ቀረናታት መገዲ ይጽልዩ፣ ኣብ ቤት ጸሎትን ጸሎት የንውሑ። እቲ ምኽንያት እንታይ እስከ መስለኩም? ኣታ ኣብዚ ሰብ እዚ ዘሎ ጸጋስ ክበሃል ማለት እዩ። ብምኽንያት ሲ እንታይ ይገብሩ? ጸሎት የንውሑ። ምኽንያት ገለ ኣብ ውሽጦም ዝተሓብአ ምኽንያት ኣሎ። እቲ ምኽንያት ከዓ እንታይ እዩ? ሰባት ብዛዕባኦም ጽቡቕ ክዛረቡ። ሕጂ ብሩኻት ርእሱ ዘትሕት እንታይ ክገብር እዩ ዝብለና? ልዕል ክብል እዩ። መን ኢኻ? ካበይ መጺኻ? እንታይ ባክግራውንድካ? ኣብ ትሕቲ መን ተማሂርካ? እሱ ንእግዚኣብሔር እንታይ ዝገብሮ ነገር ኣይኮነን፣ ዘገድሶ ነገር ኣይኮነን። እንታይ ዘገድሶ ግን? ትሕት ኢልካ ኣብታ ጽንዕቲ ኢድ ኣምላኽ ትመሃር ኣለኻ ዶ? ኣብ ማቴዎስ ምዕራፍ 6 ጥቕሲ 6፣ ጥቕሲ 16 ብዛዕባ ጽድቅኹም ክዛረብ ከሎ፣ ጽድቅኹም፣ ማቴዎስ ምዕራፍ 6 ከንብባ ደስ ዝብለኒ። ማቴዎስ 6 ኦኬ። ኦኬ። ካብ ኦኬ፣ ካብ 5 ጀሚረ ከንብበልኩም እየ። ንስኻትኩም ክትጽልዩ ከለኹም ከምቶም ግቡዛት ብሰብ ምእንቲ ክረኣዩ፣ ኣብ ኣባይቲ ጸሎትን ኣብ ቀራና መገድን ደው ኢሎም ክጽልዩ ፈትዮም እሞ ከማታቶም ኣይትኹኑ። ዓስቦም ከም ዝወሰዱ ብሓቂ ብሓቂ እብለኩም ኣለኹ። ኣብ ጥቕሲ 9፣ ንስኻትኩም ከምዚ ኢልኩም ደኣ ጸልዩ። ኦኬ፣ ኣብ ጥቕሲ 16፣ ክትጾሙ ከለኹም እቶም ግቡዛት ጽዋሞት ምዃኖም ብሰብ ምእንቲ ክረኣዩ ገጾም የጸምሉ እዮም እሞ ከማታቶም ኣይትኹኑ። ዓስቦም ከም ዝወሰዱ ብሓቂ ብሓቂ እብለኩም ኣለኹ። እታ ደልያ ዘለኹ ብሰብ ምእንቲ ክረኣዩ ዝገብሩ ናይ ፈሪሳውያን ድርኺት እዩ ዝኸውን ነይሩ ማለት እዩ። እዚ ንምንታይ እዛ ነጥቢ እዚኣ ኣምፅኤያ? ሓደ ሓደ ግዜ እንታይ ትኸውን፣ ተገልግል እሞ እቲ ኣገልግሎትካ ሰባትሲ እንታይ ሽሙ ገብርዎ፣ የቆናጽብዎ ዶ ክብለኩም፣ ወይ እውን ጽቡቕ ፊድባክ ኣይትረኽበሉን ማለት እዩ። ሕጂ you feel something wrong ማለት እዩ። ሕጂ መጽሓፍ ቅዱስ ግን ዝኾነ ነገር ክንገብር ከለና መን ምእንቲ ክንእደና? እቲ ኣብ ሰማይ ዘሎ ኣቦኹም። ስለዚ ሰባት ክንእዱና እንተ ደኣ ጀሚሮም፣ እስኻ ኸኣ ነቲ ናእዳ ተቐቢልካ ወይ ክትገብር ከለኻ ሰባት ክንእዱኻ ኢልካ ትገብር እንተ ደኣ ሃሊኻ፣ ኣርባዕተ ነጥቢ። ዓስብኻ ወሲድካ ኢኻ፣ ካብ ላዕሊ ዓስቢ ዝበሃል ነገር የለን። ስለዚ ክነገልግል ከለና ሓደ ገለ ንምንታይ እዚ ዘምፀልኩም ዘለኹ፣ ጽቡቕ ፊድባክ ከይትጽበዩ ይኽብለኩም ኢለ። ተገልግሉ ከለኹም ጽቡቕ ፊድባክ ክትሕመዩ ኢኹም። እንተዘይተሓመኹም ርግጸኛ ኮይነ ሓሚኹም ኢኹም። ሓቀይ? ብሓንሳእ ስለ ዘለናስ ታሽሙ ንገብሮ ስለ ዝኾንና ማለት እዩ። እንተዘይሓመና ሓሚና ኢና። እዚ ሽዑ ተገልግል ኣብ ትደልየሉ እዋን እታ ዝሓመኻ እያ ትቃጭል ኣብዚ። ስለዚ ንሰብ ዘይምግልጋል ንመን ደኣ? ንእግዚኣብሔር ማለት እዩ። ፈሪሳውያን ብሰብ ምእንቲ ክረኣዩ እዮም ዘገልግሉ ነይሮም። ኣብ መወዳእታ ክብሪ ከዓ ደልዩ። እዚ ልዕሊ እቲ ኣነ ዝዛረበኩም ክብሪ ምድላይሲ እቲ ሰበኽትናን መማህራትናን ነቢያታትናን ገለን ንኽብሪ ዘለዎም ቦታ ልዕለይ ንስኹም ርዳእኩም ይኸውን ማለት እዩ። ክሳዕ ክንደይ ንምድራዊ ክብሪ ርእሶም ከም ዝወፈዩ ማለት እዩ። ግን እቶም ናይ ብሓቂ ንክርስቶስ ከገልግልዎ ዝደልዩ ግና ክብሪ ካብ ሰብ እንታይ ኣይንደሊና ኢሎም በዓል ጳውሎስ፣ ካባኻትኩም ክብሪ እንታይ ኣይገበርናን ኣይደለናን። ፈሪሳውያን ክብሪ እዮም ዝደልዩ ነይሮም፣ ምእንቲ ክብሪ እዮም ዝዓዩ ነይሮም። እዚ ክተገልግሉ እቲ ቻሌንጅ ክብሪ ዝበሃል የለን። ከብሩ ኢልኩም እንተይኮኑሲ ትሕመ። ኣታ እዛ ከምዚኣ ዝበልክያስ ትሕመ ማለት እዩ። ዘይገበርካያ ጌርካ ትበሃል ማለት እዩ። ወይ ከዓ እስኻ ጉይ ውዒልካስ ሰባት ነቲ ዝጎየኻያስ ከም ዘይጎየኻ ገይሮምሲ የቕርቡልካ። ስለዚ ክተገልግሉ ከለኹም፣ ተገልግሉ ርግፀኛ እንዲ ኮይነ ዝዛረብ ዘለኹም፣ ክብሪ ዝበሃል የለን። ውርደት እዩ ዘሎ ኣብ ኣገልግሎት፣ ስቃይ እዩ ዘሎ፣ ቃንዛ እዩ ዘሎ። ክብሪ ዝበሃል የለን። ፍተው እዚ ፈሊጥና ክንኣትዎ ማለት እዩ። ቃንዛ እዩ ዘሎ። ተተሓትዎም እቶም ኣክቲቭ ዝኾኑ ኣገልገልቲ ኣብዚ ማሕበር፣ ኣብ መዘምራን ኣብ ገለ ተተሓትዎም ማለት እዩ። ዘለዎም ቃንዛን ዋጋ ምኽፋልን ማለት እዩ። ልዕሊ እቲ ኣነ ዝነግረኩም እሶም ክነግርኹም ምኽኣሉ ነይሮም። ቃንዛ ኣሎ፣ ክብሪ ዝበሃል የለን ኣብ ኣገልግሎት። ሓቀኛ ኣገልግሎት እዩ ዝነግረኩም ዘለኹ። እቶም ዘገልግሉ ተዝነግርኹም ኣብኡ ዘሎ ቃንዛ ግን ነዚ ቃንዝኦም ንኽንማቐል ኢልና ኢና ሕጂ ንዓይ ዘለና። ውዳሴ ዝበሃል የለን። ልዕሊ ዝኾነ፣ ልዕሊ ካልእ ነገር ከዓ ሰባት እንታይ ክገብሩኻ ይኽእሉ እዮም? ኣይዞሌት ክገብሩኻ ይኽእሉ እዮም። ብመርገፂኻ፣ ብመትከልካ፣ ብዕዮኻ፣ ብኣገልግሎትካ ኣብቲ ናቶም ሓሳብ ስለ ዘይተሰማማዕኻ ማለት እዩ። ስለዚ እዚ ፀገም ኣርባዕተ ፀገም ርኢና ኣለና ማለት እዩ። ክብሪ ምድላይ እዩ። ክብሪ ዝበሃል የለን። ብሰብ ክትረአ ንሰብ ኢልካ ምግባሪ ሰባት ከጸልሙኻ ክእሉ እዮም። እስኻ ልዕል ዝበለ መፅሓፍ ቅዱስ መምሃራን ክበሃሉ እዩ ዝደልዮም። ጎይታ ግን ዝሓተና እንታይ እዩ? ንስኻ ክተገልግል ከለኻ ሰባት ሲ ንስኻ ቃል ክትህቦም ኖ፣ ንሱ እዩ እቲ ክስማዕን ክፍርሃን ዘለዎ። ካልኣይ እቲ ኣብ ቀዳማይ ዝረኣናዮ ኸዓ ይብሉ ደኣ እምበር ኣይገብሩን። ሰባት ክብሉኻ ክእሉ እዮም፣ ከምዚ ግበር፣ ግን በጻብዖም እንታይ ክገብርዋ ዘይክእሉ፣ ክትንኪዋ ዘይክእሉ ጾር ኣብ ክሳድካ ከሸክሙኻ ክእሉ እዮም። እዚ እቲ ጸገም እዚ እዩ። እቲ መፍትሒኡ ኸ እንታይ እዩ ንዝብል ኣብ ዝመጽእ ክንሪኦ ኢና ማለት እዩ። እዚ ጎይታ ባርኽኩም፣ ጽን ኢልኩም ስለ ዝሰማዕኹምኒ። እንተ ዝከኣል ማለት እዩ። ኣነ ኣገልጋሊ እየ ኢልኩም እስከ ንርእስኹም ሲ ተዛረብዋ። ኣነ ኣገልጋሊ እንዴ፣ እንታይ ይጽበ ኣለኹ እዚ ኮፍ ኢለ? ኣነ እንዴ ኣገልጋሊ፣ ኣነ ዘየገልገልኩስ መን ከገልግል? ኣነ ዘይዓየኹ፣ ኣነ ዘይባረኹ መን ክባሩ፣ መን ክዓይ ኢልኩም ንርእስኹም ቃል እተውላ። ነቲ ጎንኹም ዘለኹም በልዎ ገለ ብዙሕ ኣይብለኩምኒ። በዓል ኤርሚለ ደሓን ክብሉኹም እዮም። ዳዝንት ሚን ጌጋይ ማለተይ ግን ኣይኮንኩን። ተረድኡኒ። ግን ቅድሚ ንሓውኻ ምባልካ ግን ንርእስኻ ክትዛረባ ክትክእል ኣለካ። ኣነ እየ ኢልና ክንኣምን ጽቡቕ እዩ። ጎይታ ባረኽኩም። ኣብ ኔክስት ክንቅጽል ኢና። ሰብ ካብቲ ዘለዎ እዩ ዘገልግል። ሓቀይ? ካብ ዘለዎ ድዩ ዘገልግል ኣይኮነን? ወይስ ምስ ተምሃረ ከምኡ ዝበሃል ነገር የለን? ወላ ሎሚ ተቐበል ክተገልግል ትኽእል ኢኻ። እዚ ኸዓ ናይታ ማሕበር ግደ እዩ። ከመይ ጌርካ ክተገልግል ከም ዘለካ፣ ከመይ ጌርካ ክትዓቢ ከም ዘለካ እታ ማሕበር ግዲኣ ትፃወት ማለት እዩ። ጎይታ ባረኽኩም። ንሎማዓንቲ ኣብዚ ክውድእ እየ። ንጸሎት ደው ንበል። እስኪ ንሓንቲ ደቂቕ ጎይታ የዒንትና ክኸፍተልና፣ ንቓሉ ከም ቃሉ ክንርድኦ፣ ሓሳቡ ከነስተውዕሎ፣ ክንፈልጦ። ክብሪ ንጎይታ ይኹን። እስኪ በዚ ጸናሓና ቃል ክንጽሊ ኢና። ሃሌሉያ። ዚዋረርታይ ናተይ ናይ ልበይ ድሌት ክነብር ኣብታ ሰማያዊት ቤት ምስ የሱሰይ ንዘላለም ኣብ ቤቱ ከመስግኖ ምስቶም መላእኽቱ ክብሪ ክቦ ምስቶም ኣገልገልቱ። ዚዋረርታይ ናተይ ናይ ልበይ ድሌት ክነብር ኣብታ ሰማያዊት ቤት ምስ የሱሰይ ንዘላለም ኣብ ቤቱ ከመስግኖ ምስቶም መላእኽቱ ክብሪ ክቦ ምስቶም ኣገልገልቱ። ዚዋረርታይ ናተይ ናይ ልበይ ድሌት ክነብር ኣብታ ሰማያዊት ቤት ምስ የሱሰይ ንዘላለም ኣብ ቤቱ ከመስግኖ ምስቶም መላእኽቱ ክብሪ ክቦ ምስቶም ኣገልገልቱ። ኣብዛ ምድሪ እንተዝኸውን ተስፋይ ካብ ኩሉ መደንገጸት ህይወተይ ኣነ ግና ሃገረይ ኣብ ሰማዩ ካብ መድሓንየይ ይጽበ ኣለኹ። ዚዋረርታይ ናተይ ናይ ልበይ ድሌት ክነብር ኣብታ ሰማያዊት ቤት ምስ የሱሰይ ዘላለም ኣብ ቤቱ ከመስግኖ ምስቶም መላእኽቱ ክብሪ ክቦ ምስቶም ኣገልገልቱ። ኣብዛ ምድሪ እንተዝኸውን ተስፋይ፣ ካብ ኩሉ መደንገጸት ህይወተይ፣ ኣነ ግና ሃገረይ ኣብ ሰማይ እዩ፣ ካብኣ መድሓንየይ ጽበ ኣለኹ። እዚ ሃረርታይ ናተይ ናይ ልበይ ድሌት፣ ክነብር ኣብታ ሰማያዊት ቤት፣ ምስ የሱሰይ ንዘላለም ኣብ ቤቱ፣ ከመስግኖ ምስቶም መላእኽቱ፣ ክብሪ ክቦ ምስቶም ኣገልገልቱ። ኣብ ዘይቅረብ ብርሃናት ዝነብር፣ ብኣእላፋት ኣሽሓት እውን ዝኸብር፣ ኩሉ ክብሪ ክወስድ ብቑዕ ዝኾነ፣ ክሪኦ ተሃዊኸ ኣለኹ ኣነ። ኣብ ዘይቅረብ ብርሃናት ዝነብር፣ ብኣእላፋት ኣሽሓት እውን ዝኸብር፣ ኩሉ ክብሪ ክወስድ ብቑዕ ዝኾነ፣ ክሪኦ ተሃዊኸ ኣለኹ ኣነ። እዚ ሃረርታይ ናተይ ናይ ልበይ ድሌት፣ ክነብር ኣብታ ሰማያዊት ቤት፣ ምስ የሱሰይ ንዘላለም ኣብ ቤቱ። ኣሜን። ምኖ ምስቶም መላእኽቱ፣ ክብሪ ክቦ ምስቶም ኣገልገልቱ። ኣቦ፣ ኣብ ቅድሜኻ ንቐርብ ኣለና። ሎሚ ንምድርና እናነዓቕና ሰማያዊ ህይወት ኣምባሳደር ኮይንና ክነገልግለካ፣ ዕጣን ክትዓጥኑ ካህናት ክትኮኑኒ ነዚ እየ ዝመደብኩም ከም ዝበልካና፣ ህዝቢ ዝገበርካና እግዚኣብሔር፣ ካብ ኣህዛብ ካብ ጥፍኣት ኣውፂኻ ህዝብኻ ክንከውን ህዝቢ ዝገበርካና፣ ጥሪት ኣምላኽ ንውዳሴ ክብሩ ህዝቢ ኣምላኽ ተባሂልና ተሰመና እግዚኣብሔር። ሎሚ ንስምካ ክንውድስ፣ ምስ ኣሕዋትና ንሓድሕድና ክንገላገል፣ ብኡ ድማ ምግላጽ ንዓኻ ክኾነልና፣ ምግልጋል ንዓኻ ክኾነልና፣ ከምቲ ንስኻ ዓለባ ተዓጢቕካ ኮፍ ድበልካ እሞ ኣእጋር ነፍሲ ወከፍ ደቀ መዛሙርቲ ዝሓጸብካ፣ እግዚኣብሔር ሎሚ ነፍሲ ወከፍና ከምኡ ክንገላገል፣ ብምግልጋል ንሓድሕድና ንስኻ ክትሕጎስ፣ ብፍርሃት ኣገልግሉ ብርዓት ተሓጎሱ ከም ተባህለ፣ ብፍርሃት ከነገልግለካ እግዚኣብሔር፣ ብሽም የሱስ ቤትካ ዝነበራ ክብሪ ክምለስ፣ ተወስደ ክብሪ ኩሉ ክምለስ ሎሚ ንጽሊ ኣለና። እግዚኣብሔር፣ ሓደ እኳ ንብጻይ ዝነዓቕስ ነቲ ኣብኡ ዘሎ መንፈስ እዩ ዝነዓቕ ከም ተባህለ፣ ልዕል ዝበለ ነገር ኩሉ ትሕት ክብል፣ ትሕት ኢሉ ዝጭሮ ዘበለ ድማ ልዕል ክብል፣ ኩሉ ግን ክደላደል እግዚኣብሔር ንጽሊ ኣለና። ብሽም የሱስ ክርስቶስ ኣዋጅ መንገዲ ጸራጊ ዮሃንስ መጥምቕ ዘገልገሎ፣ ልቢ ኣቦታትና ውሉድ ከም ዝበሎ፣ ብየሱስ ክርስቶስ ሽም ሎሚ እግዚኣብሔር ደቅና ንዓና ሪኦም ንዓኻ ከገልግሉ፣ ብሽም የሱስ ክርስቶስ ልቢ ነፍሲ ወከፍ ዝዓበየን ዝነኣሰን ሓደ ላይን ሒዙ ክኸይድ፣ ሓዲድ መንገዲ ባቡር ክኾነልና እግዚኣብሔር፣ ንሰማያ ዘብጽሕ ናይ ሰማይ መቕንዕ ድኾነልና ክኸውን እግዚኣብሔር ንጽሊ ኣለና። ብመንፈስ ዮሃንስ መጥምቕ ሎሚ ኣብዚ ቤት እዚ ነፍሲ ወከፍ ጸራጊ የሱስ ክርስቶስ መንገዲ ክንከውን፣ ኣዋጅ ንእውጅ ክንከውን እግዚኣብሔር፣ ድንጉር ዘበለ ሰጥ በል፣ ቄናን ትኽ በል ከም ተባህለ፣ ድቐነነ ኩሉ ብሽም የሱስ ትኽ ይበል ንብል ኣለና። ድንጉር ዘበለ ኩሉ ሰጥ በል ንብል ኣለና። እግዚኣብሔር ሓደ እኳ መዕንቀፍ ዘይብሉ፣ ሰንከልከል ዘብል ዘይብሉ፣ ነጋርኩም ትኽ ዝበለ መንገዲ ግበሩ ከም ተባህለ፣ እግዚኣብሔር ሓደ እኳ ቄናን ከይከይድ ነፍሲ ወከፍና ብቕንዕና ክነገልግለካ ኣብ ቅድሜኻ ንቐርብ ኣለና። ብሽም የሱስ ክርስቶስ ክብሪ ኩሉ ንዓኻ ይኹን። ኣሜን። ሃሌሉያ። ኮፍ ንበል እሞ ቅድሚ ናይ መወዳእታ ጸሎት ምጽላይና ሓደ ሓሳብ